በብኸባቢኡ ዝህነጽ ዘሎ ከዘንቲ ማያት ኣካል ናይቲ ጥብ ዝበለት ማይ ንምዕቃብ ዝካየድ ዘሎ ጻዕሪ እዩ። እዘን ከዘንቲ ማያት ድማ ኣብ ምስሳን ጥሪትን ምኽዕባት እቶታውነት ሕርሻን ልዑል ኣበርክቶ ይገብራ ምህላወን ይፍለጥ። ኣብ ንኡስ ዞባ ጎልጅ ብዛዕባ ዝዋደድ ዘሎ ከዘንቲ ማያትን ሕርሻዊ ትሕተ ቅርጽን ወኪል ኤረና ኣብ ዞባ ጋሽ ባርካ ኣከል መብራህቱ ጸብጻብ ኣለዎ። ኣብ ንኡስ ዞባ ጎልጅ ዝዋደድ ዘሎ ከዘንቲ ማያትን ሕርሻዊ ትሕተ ቅርጽን ኣብ ምስሳን ስነ ህይወታዊ ብዙሕነትን ምኽዕባት ምህርትን ዓቢ ተራ የበርክት ከም ዘሎ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ኣሚነ ብርሃነ ሓቢሩ። ኣብ ንኡስ ዞባ ጎልጅ ክለምዕ ዝኽእል ልዕሊ 80,000 ሄክታር ፍርያ መሬት ከም ዘሎ ዝጠቐሰ ኣቶ ኣሚነ፣ እቲ ኣብቲ ንኡስ ዞባ ተዋዲዱ ዘሎ ዲጋታት፣ መእለዪ ወሓይዝ፣ ዒላታትን ካልእ ትሕተ ቅርጽን ኣብ ርእሲ እቲ ኣብ ምኽዕባት ሕርሻዊ እቶት ዝጻወቶ ተራ፣ ኣብ ስሕበትን ምስሳን እንስሳ ዘገዳምን ዘቤትን እውን ኣበርክትኡ ልዑል ምዃኑ ኣብሪሁ። ብመሰረት እቲ ሓበሬታ፣ ኣብ ምምሕዳር ከባቢ ኦም ሓጀር ዝርከብ ዲጋ ባደሚት ድሕሪ ምህናጹ፣ እተን ማይ ንምርካብ ናብ ዝተፈላለየ ከባቢታት ፋሕ ዝብላ ዝነበራ ጥሪት፣ ካብ መጋሃጫታት ከይረሓቓ ዘድልየን ማይ ክረኽባ ኣብ ርእሲ ምኽኣለን፣ ኣቐዲሞም ኣብቲ ከባቢ ብዙሕ ዘይፍለጡ ዝነበሩ ሓራምዝን ካልኦት እንስሳታት ዘገዳምን ክቀላቐሉ ጀሚሮም ከም ዘለዉ፣ እዚ ድማ መርኣያ ናይቲ ተፈጢሩ ዘሎ ከባብያዊ ርግኣት ምዃኑ ተፈሊጡ። እቲ ዲጋታት ብፍላይ ከኣ ነዘን ኣብ ከባቢና ዝርከባ ዓበይቲ እንስሳታት ብሓፈሻ ማለት እዩ፣ ከም ሓደ ዓብዪ ጸጋ ኮይኑ ብዙሕ ኣገልግሎት ይህበን ኣሎ ማለት እዩ። ዝስተ ማይ ይረኽባ ኣለዋ። ብመንገዲ እቲ ዝስተ ማይ ጌርካ እውን ኣብቲ ከባቢ ዝርከብ ሳዕሪ ይኹን ትሕዝቶ ነተን ጥሪት ዝኸውን ኣብ ኣዝዩ ምቹእ ኩነታት ፈቲሕለን ኣሎ ማለት እዩ። ዓብዪ ፍታሕ ኮይንዎ ዘሎ ሕጂ እዚ ባደሚት፣ ንባደሚት ተባሂሉ ዝተፈትሐ ካናለ ንባዕሉ ኣብ ማእኸል ሕምብርቲ ናይቲ ብብዝሒ ሳዕሪ ክርከቦ ዝኽእል ከባቢ ተፈጢሩ ስለ ዘሎ እቲ ካናል፣ ካብኡ ዝርከብ ነተን ጥሪት ናይ ማይ እቲ ኣዝዩ ልዑል ኣበርክቶ እዩ ገይሩ ኣብዚ ዓመት እዚ ማለት እዩ። ብሓፈሻ ስነ ህይወታዊ ብዙሕነት እውን ብቐረባ ዲጋ ባደሚት ምስ ተሰርሐት፣ ዝተፈላለየ ጥሪት ከም ኣዕዋፍ ዝኣመሰላ እንስሳ ዘገዳም በብዓይነተን፣ ክሳብ ሓርማዝ ከይተረፈስ ኣብቲ ከባቢ ተቐልቂሉ ኣሎ ማለት እዩ። ሕጂ ኣገዳስነት ናይዚ ዲጋ እዚ ምስቲ ንነዊሕ ፕላን ናይ መንግስቲ ተታሒዙ ናብቲ ሕብረተሰብ ከምጽኦ ዝኽእል ጽልዋ ናይ ምዕባለ ናይ ሕርሻ ዘጠራጥር ኣይኮነን። ንኡስ ዞባ ጎልጅ ብመጠንቲ ዘለዎ ሕርሻዊ ብልጫታትን ተኻይዱሉ ዘሎ ወፍርን እቶቱ ብተዓጻጻፊ ክዓቢ ትጽቢት ከም ዝግበረሉ ዘመልከተ ኣቶ ኣሚነ፣ ኣብዚ መዳይ እዚ ዝለዓለ ኣቓልቦ ተዋሂቡ ዝስራሓሉ ዘሎ ኣብ ግራውቲ ዝካየድ ንጥፈታት ምዕቃብ ማይን ሓመድን ከም ዝኾነ፣ ውጽኢታውነቱ ክረጋገጽ ድማ ሓረስቶት ዓቲቦም ክሰርሕሉ ኣዘኻኺሩ። ሕጂ እዚ ምጅራፍ እንታይ እዩ ውጽኢቱ እንተኢልና፣ ማይን ሓመድን እንድሕር ዓቂብካዮ፣ እቲ ትሕዝቶ ናይ ማይና ከየሰከፍና፣ ዝደለናዮ ዓይነት ማሸላ ንኣብነት። ሕጂ ቅድሚ ሕጂ ልሙድ ኣብዚ ቦታ ሕሪራይ እዩ። ሕሪራይ ክርም ከሪምካ ንእሽተይ እቶት እያ ትርከባ። እንድሕር ማይ ብብዝሒ ዓቂብካዮ ኣሊኻ ግን ብዙሕ እቶት ክህቡኻ ዝኽእሉ፣ ንመጸሎም ክቆጻጸሩ ዝኽእሉ ዓይነት ማሸላ ኣለዉ። ምህርቲ ዘለዎም፣ እቲ ማይ ከኣ ዘተኣማምን ስለ ዝኸውን፣ ንዕኡ እንድሕር ኣተኣታቲናዮ እቲ ማሸላቲ፣ እቲ ምህርቲ ብኡ መጠን ክዓቢ ይኽእል እዩ ማለት እዩ። ሓላፊ ጨንፈር ሚኒስትሪ ሕርሻ ኣብ ንኡስ ዞባ ጎልጅ ኣቶ ኣሚነ ብርሃነ ኣብ መወዳእታ፣ እቲ ንኡስ ዞባ ብሃብቲ ሕርሻን ጥሪትን ንሃገር ኣኺሉ ንሰደድ ዝኸውን ከፍሪ ዝኽእል ጸጋታትን ምቹእነትን ከም ዘለዎ ብምሕባር፣ በቲ ዝግባእ ለሚዑ ትጽቢት ዝግበረሉ እቶት ክርከቦ ምእንቲ፣ ኣብቲ ከባቢ ዝነጥፉ ሓረስቶት ብፍላይ ምስ ክኢላታት ሕርሻ እናተላዘቡ፣ ኣብ ምዕቃብ ማይን ሓመድን ከምኡውን ነቕልን ካልእ ስነ ፍልጠታዊ ሜላታትን ከዘውትሩ ተላብዩ። ምዕቃብ ሕሩም ሕዛእቲ ኪኖቲ ኣብ ምዕቃብ ኣከባቢ ዝህልዎ ተራ ኣብ ቱሪዝማዊ ስሕበት እውን ዓቢ ኣበርክቶ እዩ ዘለዎ። ስለ ዝኾነ ድማ ህዝቢ በብከባቢኡ ብዝሰፍሐ ይሰርሓሉ ኣሎ። ነዚ ብምግንዛብ እዮም ድማ ነበርቲ ምምሕዳር ከባቢ ደንጎሎ ብዝለዓለ ዝደፍእሉ ዘለዉ። ብዛዕባ እዚ ዓብደላ ኣማን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ነበርቲ ምምሕዳር ከባቢ ደንጎሎ ንኡስ ዞባ ጊንዳዕ ኩሉ ዓቕምታቶም ብዝግባእ ወዲቦምን ኣወሃሂዶምን ኣብ ምዕቃብ ማይን ሓመድን ብሓፈሻ ምስሳን ሃብቲ ገረብ ድማ ብፍላይ ብዝሓየለ ይነጥፉ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ኣብ መንጎ ምምሕዳራት ከባቢ ደንጎሎ ላዕላይን ታሕታይን ዝርከብ ሰፊሕ መሬት ዝሽፍን ዕሙር መበቆላዊ ኣግራብ ኣብ ርእሲ እቲ ኣብ ምዕቃብ ኣከባቢ ዘለዎ ተራ ቱሪዝማዊ ስሕበት እውን ከም ዘለዎ ብምግንዛብ ኣበርቲዖም ይሰርሑ ከም ዘለዉ ኣረዲኦም። ካብ ሓለዋ ኣግራብ ኣቶ እስማዒል ዑስማን ንኤሪና ኣብ ዝሃቦ ሓበሬታ፣ ብዝግበረሉ ዘሎ ሓለዋ ኣብ ከባቢኦም ዝርከብ ኣግራብ ኣብ ጽቡቕ ኩነታት ከም ዝርከብ ብምምልካት፣ ሚኒስትሪ ሕርሻ መጽናዕቲ ብምክያድ ምስቲ ቦታ ዝሰማማዕ ኣግራብ ከም ዝትከል ክገብር፣ ህዝቢ ድማ ኣብ ትግባረ ናይቲ መደብ ውህደት ክሰርሕ ተላብዩ። 90 ካብ 100 ክብል እንከሎ ብሓቂ 100 ብ100 ማለት ክብል ዘይኮንኩሲ 90 ካብ 100 ሰጒምና ኣለና። ምኽንያቱ በቲ ኣግራብ ዝተፈላለዩ ቦታ ሕጂ እዚ ግራጽያ ዝበሃል ቦታ ኣሎ። ካብዚ ንሕና ዘለና ንላዕሊ ማለት እዩ። ካብ ኣስመራ ኣብዚኣ 55 ልዕሊ ካባና ክንደይ ሜትሮ ኣላ። ኣብኣ እታ ግራጽያ ትበሃል ቦታ ካብ ዝተፈላለየ ቦታ ሕጂ እዮም ዝመጹ። ብዑደት ኣብኡ ይውዕሉ፣ ሰለስተ ኣርባዕተ ማኪና። ካብ ባጽዕ ዝመጹ ሰባት ኣለዉ ኣብታ ቦታ እቲኣ። እቲ ቦታ እቲ ስትራቴጂ ዝኾነ ቦታ እዩ ማለት እየ። የማን ይኹን ጸጋም ሲ ስትራቴጂ ስለ ዝኾነ እቲ ቦታ እቲ ብጣዕሚ ጽቡቕ ማለት እዩ። ምኽንያቱ እቲ ሰብ ዝኸይድ የማን ጸጋም ዝኸይድ ሰብ ሲ ብጣዕሚ እዚ ቦታ እዚ ስለ ደስ ስለ ዝብሎ እንዳኸዱ ኮፍ ይብሉ፣ ወላ እዞም ጸዓዱ ይኹኑ ሰንትራ ስለ ዝኾነ ማለት ባጽዕ ኣስመራ ማለት እዩ። ንሕና ኸኣ እዚ ብጣዕሚ ንዓና ሕጉሰና እዩ። ካብ ኮሚተ ልምዓት ወይዘሮ ሓሊማ ሳልሕን ኣቶ ሓምድ ኢብራሂምን ብግዲኦም፣ ኣፍልጦ ህዝቢ ኣብ ምዕቃብ ማይን ሓመድን ብሓፈሻ፣ ኣብ ምዕቃብን ምስሳንን ኣግራብን ድማ ብፍላይ እናዓበየ ምምጽኡ ጠቒሶም፣ እቲ ከባቢ ኣብ ቀንዲ መስመር ኣስመራ ባጽዕ ስለ ዝርከብ፣ ዝያዳ ንምልምዑ ናይ ሓባር ጻዕሪ ከም ዘድሊ ብምዝኽኻር፣ ብወገኖም ብዝለዓለ መልክዑ ክቕጽልዎ ምዃኖም ኣረጋጊጾም። ነባሪት ምምሕዳር ከባቢ ደንጎሎ ታሕታይ ወይዘሮ ሰናይት ተኪኤ ድማ፣ ነዚ ጸጋ ሃገር ዝኾነ ኣግራብን ትሕዝቶን ንምዕቃብ ዝካየድ ንጥፈታት ውህደት ከም ዝሓትት ኣብሪሃ። እዚ ሕሩም ሕዛእቲ ጽቡቕ ንቱሪዝም ንዓድና ሰሓቢ ስለ ዝኾነ ጽቡቕ እዩ። ከምኡ እውን ክቕጽለልና ንሕና እውን በዚ ናትና ዕትብቲ ክንሕልዎ ጽቡቕ እዩ። ማለተይሲ እቲ ህዝቢ እውን ከምኡ ኢሉ ንኽብለሉ እቲ ሓላው ንምግባሩ ውሕስነትስ ንሱ ብዝበለጸስ ኣብቲ ምሕላው ንሱ ንኽብለሎም ኢሎም ደኣ ኣሎም እምበር ዋላ እቲ ህዝቢ እውን ይሕሉ እዩ በቲ ናቱ ዓቕሚ። ከም ነበርቲ ንሕና ከምኡ ኢሉ ክቕጽል ኢና ንጽበዮ። ከመይ እቲ ግራብ ከማን ህይወት ተልዩ ገረብ ክህሉ ኣለዎ። ዝናብ ማይ ክሃርም እንተኾይኑ ከዓኒ ገረብ ክህሉ ኣለዎ። ግርማ ዓዲ፣ ለምለም ዓዲ ስለ ዝኾነ እዩ። ኣብ መንጎ ምምሕዳራት ከባቢ ደንጎሎ ላዕላይን ታሕታይን ዝርከብ ሰፊሕ መሬት ዝሽፍን ልሙዕ ኣግራብ፣ ከም ወይባ፣ ሓንሰ፣ ታህስስን ካልእን መበቆላዊ ኣግራብ ከም ዘጠቓልል ዝረኸብናዮ ሓበሬታ የመልክት። ኣብ ንኡስ ዞባ ከረን ብሓፈሻ፣ ኣብ ምምሕዳራት ከባቢ 7ን 8ን ድማ ብፍላይ ዝረአ ዘሎ ዘተሓሳስብ ብርሰት ኣግራብ ንምግታእ፣ ህዝቢ ምትሕብባሩ ከዛይድ ኣብቲ ንኡስ ዞባ ሓላፊ ምቁጽጻር ብርሰት ኣግራብን ዘይሕጋዊ ኣባይትን ኣቶ ስዒድ ጅምዕ ጸዊዑ። ኣቶ ስዒድ ንኤሪና ኣብ ዝሃቦ ሓበሬታ፣ እቶም ኣግራብ ዘብርሱ ዘለዉ ዘይሓላፍነታውያን ሰባት ካብቲ በረኻታት ብለይቲ ጥሉል ኣግራብ እናቖረጹ ናብቶም ኣብ ከተማ ከረን ዝርከቡ ፍቓድ ንግዲ ዕንጨይቲ ዘለዎም ነጋዶ ክሸጥዎ ምጽንሖም ብምግላጽ፣ ብኸምዚ መልክዕ ንከተማ ዝኣተወ ኣስታት 35 ኩንታል ዕንጨይቲ ብምትሕብባር ነበርቲ ከም እተታሕዘ ሓቢሩ። ሓደ ካብቶም ኣብ ትካሎም ጥሉል ኣግራብ ክሸጡ ዝተረኽቡ ኣቶ ያዕቆብ ቋራ፣ ነቲ ኩነታት ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ካብ ዘይምፍላጥ ዝተፈጸመ ጌጋ ከም ዝኾነ እዩ ኣመሳሚሱ። ካብ ምቁጽጻር ሕግን ስርዓትን ከተማ ከረን ኣቶ ተኽሊት ወልደሚካኤል ብወገኑ፣ ነቲ ዘይሕጋዊ ተግባርን ኣሰራርሓን ንምቁጽጻር ዝከኣሎም እኳ እንተገበሩ፣ ካብ በበይኑ ቦታታት ዞባ ዓንሰባ ብመጽዓኛታት እናተጓረተ ብልምዳዊ ኣገባብ ዝሽየጥ ዕንጨይቲ ግና ይቕጽል ስለ ዘሎ፣ ምግታእ ምብራስ ኣግራብ ከምቲ ዝድለ ክስጉም ከም ዘይከኣለ ኣብሪሆም። ሓላፊ ምቁጽጻር ምብራስ ኣግራብን ዘይሕጋውያን ኣባይትን ከተማ ከረን ኣቶ ስዒድ ጅምዓ ኣብ መወዳእታ፣ ካብ ዓይኒ ህዝቢ ዝኽወል ስለ ዘየለ፣ ህዝቢ ምትሕብባሩ ከዛይድ ብምዝኽኻር፣ ጨንፈር ሚኒስትሪ ሕርሻ ዞባ ዓንሰባ ኣብዚ መዳይ እዚ ብዕቱብ ክሰርሕ ኣዘኻኺሩ። ክራማት ቅድሚ ምእታዉ ዝግበር ምድላዋት፣ ምምድማድ ግራውቲ፣ ምስራሕ ዘላታትን ከትርታትን፣ ከምኡውን ምልስላስ መሬትን ካልእን የጠቓልል። ነበርቲ 15 ምምሕዳራት ከባቢ ንኡስ ዞባ መንደፈራ ዘካይድዎ ዘለዉ ማእቶታዊ ስርሓት ድማ መርኣያ ናይዚ እዩ። ብዛዕባ እዚ ዮሃና ካሕሳይ ንዘዳለወቶ ጸብጻብ ሓይሎም በረቐ ከቕርቦ እዩ። ነበርቲ 15 ምምሕዳራት ከባቢ ንኡስ ዞባ መንደፈራ ብጉጅለታት ተወዲቦም ኣድማዒ ማእቶታዊ ስራሓት የካይዱ ከም ዘለዉ ኣብ ጨንፈር ሚኒስትሪ ሕርሻ ዞባ ደቡብ ክኢላ ምዕቃብ ማይን ሓመድን ኣቶ መኮነን ፍስሃ ሓቢሩ። ኣቶ መኮነን ኣብ ሓበሬታኡ፣ እቲ ንጥፈታት ምምድማድ መሬት፣ ምስራሕ ዛላታትን ከትርታትን፣ ከምኡውን ምጽራግ ድበት ካብ ራህያታት ዘጠቓለለ ኮይኑ፣ ኣስታት 3000 ሜትር ኪዩብ ከትርን 35 ኪሎ ሜትር ቅናታዊ ዛላታት ከም እተሰላሰለ ኣረዲኡ። መንእሰይ ክብሮም እዮብ ንኤሪና ኣብ ዝሃቦ ርእይቶ፣ ህዝቢ በብእዋኑ ከካይዶ ብዝጸንሐ ንጥፈታት፣ ጥቕሚ ምዕቃብ ማይን ሓመድን ብዝግባእ ስለ ዝተረድኦ፣ ነቲ መደብ ንምዕዋት ኣበርቲዑ ይሰርሕ ከም ዘሎ ኣብሪሁ። ካብ ነበርቲ ምምሕዳር ከባቢ ዓዲ ሓረ ኣቶ ኣሕመድ ቡሽራን ወይዘሮ ለቱ ኪዳነን ብወገኖም፣ ዘካይድዎ ማእቶታዊ ንጥፈታት ጽቡቕ ውጽኢት ይርከቦ ከም ዘሎ ጠቒሶም፣ እቲ ስራሕ ኪኖቲ ዝህቦ ጥቕሚ ናይ ስራሕ መንፈሶም ዘጎልብት እውን ምንባሩ ገሊጾም። ምዕቃብ ማይን ሓመድን ኣብ ምፍዋስ ዝተፈግረ መሬት ልዑል ኣስተዋጽኦ ከም ዘለዎ ኣቐዲምና ካብ ዘካየድናዮ ንጥፈታት ተማሂርና ኢና ዝበሉ ነበርቲ ጊናባለ ወይዘሮ ገነት ገብረመድህንን ኣቶ ይትባረኽ ገብረስላሴን ብግደኦም፣ ገንዘቦምን ጉልበቶምን ብምውህሃድ ኣብ ዓዶም ዲጋ ንምህናጽ ተዳልዮም ከም ዘለዉ ኣብሪሆም። ሓላፊ ቁጠባዊ ልምዓት ንኡስ ዞባ መንደፈራ ኣቶ ማእከለ ተስፋሚካኤል ኣብ ዝሃቦ ሓበሬታ፣ ህዝቢ እቲ ንኡስ ዞባ ዓመት መጸ በብምምሕዳር ከባቢኡ ተጠርኒፉ ኣድማዒ ስራሓት ክዓዪ ምጽንሑ ጠቒሱ፣ ህዝቢ ኣብ ምክትታሉን ምክንኻኑን እውን ክነጥፍ ኣዘኻኺሩ። ህዝቢ ንዝኽሰቱ ቀለልቲ ጉዳያት ኣብ ጭዋ ባህሉ፣ ልምዱን ክብርታቱን ተመርኪሱ ባዕሉ ንባዕሉ ብዕርቂ ኣብ ምድቃስን ምፍትሑን ተርኡ ክዕዝዝ ኣመሓዳሪ ንኡስ ዞባ ዓረዛ ኣቶ ኣብርሃም ሓጎስ ምስ ወከልቲ ህዝብን ኣመሓደርቲ ከባብን ኣብ ዘካየዶ ኣኼባ ገሊጹ። ብህዝቢ ዝተመርጹ ኣመሓደርቲ ከባቢ፣ ኣነባበርቲ ዓዲ፣ ኣባላት ቤት ምኽሪ፣ ሽማግለ ዕርቂ፣ ሽማግለ መሬትን ጤሳን ንሕግን መምርሒታት መንግስትን ተኸቲሎም ንህዝቢ ብንጽህናን ብዘይተጎላባነትን ከገልግሉ ዘዘኻኸረ ኣቶ ኣብርሃም፣ ኣብ ብሕዛእቲ መጋሃጫ መሬት ሕርሻን ካልእን ኣብ መንጎ ዓድታት ዝኽሰቱ ቀለልቲ ጉዳያት ብዕርቅን ብኣግኡን ኣብ ምድቃስ ተርኦም ክዕዝዙ ጸዊዖም። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መንግስተኣብ ጠዓመ ብወገኑ፣ ሓረስቶት ምስ ምእታው ክራማት ባህርያዊ ድኹዒ ተጠቒሞም ግራውቶም ብግቡእ ክድኩዑን ብኣግኡ ክዛልዩን ከለሳልሱን ብምዝኽኻር፣ ሕርሻዊ እቶትን ምህርቲ ጥሪትን መዓርን ንምዕባይ ውሁድ ጻዕሪ ከካይዱ ተላብዮም። ተሳተፍቲ ድማ ኣብ ዝሰላሰል ዘሎ መደባት ልምዓትን መኸተን ኣበርክቶኦም ከም ዘዕዝዙ ብምርግጋጽ፣ ኣብ ምምሕዳራት ከባቢ ዓዲ ጉልቲ፣ ዓዲ በልሰይን ዓዲ ቀምሾን ዘለዋ ዲጋታት ድበት ብምምልአን ኣጋጢሙ ዘሎ ዋሕዲ ዝስተ ማይ ፍታሕ ክናደየሉ፣ ኣግራብ ዘብርሱ ዘለዉ ውልቀ ሰባት ተሪር ስጉምቲ ክውሰደሎም፣ ኣብ ጉዳያት መሬት ጤሳን ከተማን ዝረአ ዘሎ ዘይግቡእ ኣተዓዳድላን ኮለልን ክውገድ፣ ከምኡ እውን ኣብ ከማዊ ኣብያተ ፍርድን ፖሊስን ህዝቢ ኣሳልጦ ዘይረኽበሉ ጉዳያት ክሕሰበሉ ዝብሉን ካልኦትን ርእይቶታት ኣቕሪቦም። ዜናታት ውሽጢ ሃገር ኣብዚ ይፍጸም። ዜና ወጻኢ ምሳና ጽንሑ።